سلام تعنا هبلنا كمي تغنيو كبرات تخاتلتي SBS غرنياز أبصابات ناي ساعات حزنا قريبنا لنا فلمار استاتهم كنا قدم ناب تقراي مسارتاوي انجلقالوتات نملاس تقمطا سليدا غزي كم زي اللي تقليتو وانا كايد سرح مقد اير إثيوبيا زنبرو آتو تولد قبرو مريم ناي كبر شلمات رخيبهم ناب تقراي زاقاتو سباوا حاجز سفيح طلب زتقل مخانو الدحورات هاقرات عفليتو بريزيدنت جو بايدن تحتات نصوتاو متقعتي اب تግራይን ካልኦት ከባብታትን ዝምልከት መዘክር ፈሪሞም ሃልዋታ ጠፊኡ ዝቐነየ ኤርትራዊት ኣሜሪካዊት ሞይታ ከም ተረኽበት ተገሊጹ ዝብሉ ዜናታት ናይ ሰዓት እዮም ናብ ዝርዝራቶም ክንሰግር ናብ ትግራይ መሰረታዊ ኣገልግሎታት ምምላስ ተቐመጠ ሰሌዳ ግዜ የለን ክብል በዓል ስልጣን ኢትዮጵያ ተዛሪቡ አባል ምንቅስቃስ ብሔረም ሓራዝ ዝኾነ ሚኒስትሪ ቴክኖሎጂ ኢኖቬሽን ኢትዮጵያ በለጠ ሞላ ንኣሶሺየትድ ፕሬስ ኣብ ዝሃቦ መብርሂ ምምላስ መሰረታዊ ኣገልግሎታት ጎና ጎኒ ምምላስ ኤሌክትሪክን ስልክን ዝፍጸም እዩ ብምባል መዓዝ ከም ዝኾነ ግን ኣብዚ ተባሂሉ ዝተወደአ ግዜ ከም ዘየለ ሓቢሩ መበል 17 ዓመታዊ ዋዕላ ምሕደራ ኢንተርኔት ውድብ ሕብራት ሃገራት ኣብ ኣዲስ ኣበባ እናተኻየደ እዩ ዝርከብ ኣብቲ መድረኽ ዝተዓደመት ሓላፊት ሕብረት ኣውሮፓ ሮዛና ፋኒ ኣብቲ 6 ሚልዮን ህዝቢ بركبات كوميونيكيشنز تخلكلو العدي اتو على مكيادو بترنا قفلا اب منستر قدات وصا امريكا امباسادر قدات سطان انترنتن ديجيتالاو بوليسي ناتنا الفيك ناباديس اباز اتو خينو اب تمدرخ اب دحنتن متامانن كمون حلوا مسلو القونت مدرك كسمع مدك كم زوصلو انت حبيرلو مزي دبلومات امريكاويان سوميا دحنت تكنولوجي ام منستر قدات وصا امريكا سرحو اكالات كم عالم لخاو قدات تكال امريكا كبصحفت قدات امريكا قدات افريكا بتمدرخ مسو كم زركو انت حبيرو ابز عالم لخاو علام حدرا انترنت ኣብ ኣዲስ ኣበባ ዝካየደሉ ዘሎ እዋን ኣብ ተጋጣሚ ዝተረኸበ ሚኒስትሪ ቴክኖሎጂን መዞን በለጠ ሞላ ኣገልግሎት ኢንተርኔት ናብ ክልል ትግራይ ዝምለሰሉ እዋን ውስን ዕለት ከም ዘይተቆርጸሉ ገሊጹ እቲ ሚኒስትር ኣብ መግለጺኡ መንግስቲ ኢትዮጵያ መሰረታዊ ኣገልግሎት ናብ ትግራይ ዝመልሰሉ ኣግባባት ኣብ ምስራሕ ከም ዘሎ መልኪቱሎ እቲ ንኣገልግሎት ኢንተርኔት እውን ዘጠቓለለ ምዃኑ ዝተገልጸ ምምላስ ማሕበራዊ ኣገልግሎታት መዓዝ ምዃኑ ውድዕ ዕለት ዛጊድ ከም ዘይተቐመጠ ድማ እቲ ሚኒስትር ወሲኹ ni associated press ሓቢሩሉ ድሕሪ ስምምዕ ደቡብ ኣፍሪካ ዝተፈላለዩ ሰብኣዊ ሓገዛት ናብ ትግራይ ክኣትዉ ከም ዝጀመሩ ዝፍለጥ እዩ እንተኾነ ዝሓለፈ ሰሙን ፕሮግራም ምግቢ ዓለም ከም ዝጠቐሶ ናብ ገለ ከባብታት ትግራይ ንምብፃሕ ዛጊድ ዝተኻእለ ከም ዘይኮነ እዩ ኣገልግሎት ዜና associated press ከም ዝሓበሮ ሕብራት ሃገራት ንዋዕላ ምሕደራ ኢንተርኔት ኣብታ ንኣስታት 5 ሚልዮን ካብ ህዝባ ኣገልግሎት ኢንተርኔት ክልኪላ ዘላ ሃገር ኢትዮጵያ ከካይዶም ውሳኑ ብብዙሓት ወገናት ክንቀፍ ፀኒሑ እዩ ኣብ ኣዲስ ኣበባ ካብ ብቅድመት ማለት ሒዙ ዝካየድ ዘሎ ዋዕላ ምሕደራ ኢንተርኔት بتمططان كفليت أجلجلوت إنترنت ناب كله كبات أحزب المريح علامة ستجبر زفتنيو وانا كايد سرح مقد اير إثيوبيا زنبرو آتو تولد قبر مريم ناي كبر شلمات تبركت اللوم اب امريكا بكال اي درجة سرح مقد اير دلتا ايرلاين سماخر خوينم سرح زلو آتو تولد ناي كبر شلمات تبركت اللوم الو الشلمات مقد اير إثيوبيا نزعمو مو تقوار مسكان زعلمو مخانون تقريزو دي شلمات اب لندن ابستخايده نتفرن ابيشن العلم مرمر نزكايدو سبات برويال ايروناتيكال سوسايتي ابستسناد مدرخ زتو هبا شلماتيو آتو تولد اب حمشت تشلم اتحاد خوينوم نزخور شلمات تركيبوم አለው እዚ ሽልማት ዘብዘሎ ትካል ሮያል አይሮኖቲካል ሶሳይቲ ጥንታዊ ኮይኑ ኣብ 1999 ዓመተ ምህረት ሽልማት ከም ጀመረ እዩ ዝግለጸሉ ኣብቲ እዋን ነቶም ክልተ ኣሕዋት ዝበሃሉ ራይት ብራዘርስ ንፈለማ እዋን ሽልማት ብምብርካት እውን ከም ዝፍለጥ እዩ ተሓቢሩ ኣቶ ተወልደ ገብረ ማርያም ኣብ ኣሜሪካ ኣብ ካልኣይ ደረጃ ስራሕ መገዲ ኣየር ዴልታ ኤርላይንስ ኣማኻሪ ኮይኖም ዝሰርሑ ዘለዉ ኮይኖም ዘማኻርዎ መገዲ ኣየር ኣብ ዓለም ሳልሳይ ደረጃ ዝሕዝ ኮይኑ 1200 ነፈርቲ ዘለዎ ኣብ ዓመት ልዕሊ 200 ሚልዮን ጋያሾ ዘመላልስ ዓመታዊ 4.6 ቢልዮን ዶላር ኣታው ዝረክብ መገዲ ኣየር እዩ ተባሂሉ ዋና ካይድ ስራሕ መገዲ ኣየር ኢትዮጵያ ኣቶ ተወልደ ገብረ ማርያም ምስ ኣካብ ቦርድ ኣባዱላ ገመዳ ዝሓለፈ መጋቢት እዮም ካብ ስርሖም ካብ መገዲ ኣየር ኢትዮጵያ ተኣልዮም ኣቶ ተወልደ ኣብቲ እዋን ብገዛ ፈቃዶም ብጥዕናዊ ጉዳይ ምክንያት ከም ዝገደፉ እዮም ገሊጾም ዋና ፈጻሚ ስራሕ መገዲ ኣየር ኢትዮጵያ ኮይኖም ዝሓለፉ 11 ዓመታት ዘገልገሉ ኣቶ ተወልደ ገብረ ማርያም ልዕሊ 30 ዓመታት ኣብ ትካል ከም ዝጸንሑ ጸብጻባት ይሕብሩ እቲ መገዲ ኣየር ኣብ ኣፍሪካ ብሉጽ ኮይኑ ክቕጽል ብቑዕ መሪሕነት ከም ዝሃውን ክግለጽ ጸኒሑ እዩ ኣይተ ተወልደ ገብረ ማርያም ጎና ጎንቲ ብሉጽ ስርሖም መገዲ ኣየር ኢትዮጵያ ኣብ ኩናት ትግራይ ብዝጸንሖ ምጓዓዝ ኣጽዋርን ወተሃደራትን ክንቀፉ ከም ጸንሑ እውን ዝፍለጥ እዩ
ናብ ትግራይ ዝኣቱ ሰብኣዊ ሓገዝ ምምሕያሻት እኳ እንተተረኣዩ ምስ ዘሎ ጭቡጥ ኩነታት ጠለብ ከም ዝሓትት ውድብ ሕቡራት ሃገራት ኣፍሊጡ ወሃቢ ቃልቲ ውድብ ስቴቨን ዱጃሪክ ካብ ዝሃቦ መግለጺ ንስምምዕ ሰላም መንግስታት ትግራይን ኢትዮጵያን ስዒቡ ናብ ትግራይ ዝኣቱ ምግብን ኣፋውስን ምምሕያሽ ኣለዎ ድሕሪ ምባል ሕዚ እውን ግን ልዑል ርብርብ ከም ዘድሊ ሓቢሮም ብምልላስ ዝቁፀር ህዝቢ ትግራይ ህፁፅ ሰብኣዊ ሓገዝ ከም ዝጠልብን ልዕሊ 30 ሚእታዊት ህፃናት ዝኸፍአ ህፅረት ሰብኣዊ ሓገዝ ተቃሊዖም ከም ዘለውን እቶም ሓላፊ ገሊጾም ኣለዉ ነዚ ኣብ ግምት ብምእታው ገበርቲ ሰናይ ትካላት ንህዝቢ ትግራይ ዝገብርዎ ዘለዉ ኩሉ መዳያዊ ሓገዝ ክሕይሉ እውን ፀዊዖም ፕሬዚደንት ባይደን ተሓታትነት ጾታዊ መጥቃዕቲ ኣብ ኩናት ትግራይን ካልኦት ከባቢታትን ዝምልከት መዘክር ፈሪሞም ንምክልኻል ጾታዊ መጥቃዕቲ ኣብ እዋን ጎንፂ ዝምልከት ዋዕላ ኣብ ዓዲ እንግሊዝ ኣብ ዝተኻየደሉ እዋን እዩ ፕሬዚደንት ኣሜሪካ ጆ ባይደንን ተሓታትነት ፈጸምቲ ጾታዊ መጥቃዕቲ ዝምልከት ብሰሉስ ፊርማ ኣንቢሮም ዘለዉ ነዚ መዘክር ኣመልኪቱ ካብ ቤተ መንግስቲ ዋይት ሃውስ ኣብ ዝተዘርግሐ መግለጺ ንጎበጣ ሩስያ ንዩክሬንን ኢትዮጵያን ዝኣመሰላ ጎንፂ ዝሓየለን ከባቢታት ኣብ ልዕሊ ደቂ ኣንስትዮ ጾታዊ መጥቃዕትን ስነ ተሓታትነትን ንዓበየ ይመጽእ ምህላው ተሓቢሩ መምሕዳሮም ኣብ ልዕሊ ፈጸምቲ ጾታዊ መጥቃዕቲ ሸለል ከም ዘይብል ዘመልከቱ ፕሬዚደንት ባይደን እቲ ዝፈረሞ መዘክር ንፈጸምቲ በደል ምዕዳትን ተሓታትነት ድማ ክህሉ ምግባርን ጾታዊ መጥቃዕቲ ዝግብኦ ኣቓልቦ ክረክብ ኣብ ተመሳሳሊ ስራሕቲ ኣብ ዝነጥፉ ኣካላት ብሓባር ከም ሰርሑ ገሊጾም ኣለዉ ሃልዋታ ጠፊኡ ዝቐነየ ኤርትራዊት ኣሜሪካዊት ሞይታ ተረኺባ ቅድሚ ሓደ ሰሙን ሃልዋታ ጠፊኡ ዝነበረት ሓንቲ ኤርትራዊት ነባሪት ኣሜሪካ ሬሳ ከም ተረኸበ ፖሊስ ሓቢሩሎ ሬሳ ናይታ ነባሪት ግዝኣት ክፍለ ተነሲ ምንባራ ዝተገልጸት ግዳይ ብፖሊስ ክፍለ ግዝኣት ሚሽጋን ትህደን ዝነበረት መኪና ኣብ ውሽጣ ከም ተረኸበ ተገሊጹ ኢለኒ ካሳ ካብ 17 ሕዳር 2022 ዓመተ ምህረት ትሒዙ ሃልዋታ ጠፊኡ ምጽንሑ ፖሊስ ናይቲ እትነብረሉ ዝነበረት ከባቢ ክገልጽ ከም ጸንሐ ቢቢሲ ጸብጺብሎ እታ ጓል 31 ዓመት ኣብ ቤት ትምህርቲ ንዝነበረት ጓላ ክትወስድ ከም ዘይመጸት ድሕሪ ምርግጋጹ እዩ ሃልዋታ ከም ዝጠፍአት ተፈሊጡ ልዕሊ ሓደ ሰሙን ክትድለ ድሕሪ ምጽናሓ ድማ ኣብ ውሽጢ ሓንቲ ካብ ፖሊስ ክትሃድም ዝተጋጨወት መኪና ሞይታ ተረኺባ ሓንቲ ካብተን ኣብታ መኪና ዝነበራ መንነተን ዘይተገልጻ ክልተ ደቂ ኣንስትዮ ድማ ምስ ፖሊስ ድሕሪ ዝተኻየደ ምልውዋጥ ተኽሲ ተቐቲላ ክትርከብ ከላ እታ ካልእቲ ቆሲላ ኣብ ትሕቲ ቀይዲ ውዒላ ኣብ ሆስፒታል ከም እትርከብ ቢቢሲ ዘውፅኦ ሓበሬታ ጸብጺብሎ كورة تخطاتلتي SBS تقرينيا زبطات ناي ساعات زي مسلو أو قصالي بخالي تحسو خن راخبينا كساب شعو سسنين من يلكم Want to hear more stories like this? Listen on Apple Podcasts, Google Podcasts, Spotify